ኣይ፣ እታ ጎይታይ መዓረይ። ኣታ ምስ ስድራይ ነይረ ዶ እታ በይነይ ተረፍኩ? እዛ ክብርቲ በዓልቲ ገዛይ እዞም ርጉማት ጸላእቲ ኣብዛ ኣፍ ገዛኣ ጋሕ ኣቢሎማ ጋሕ የብሎም። እዞም ደቀይ ከዓ ዝረዘኝ ወደይ፣ እዛ ለምለም ጓለይ፣ እዚ ርጉም መንግስቲ ዓጽዎም ኣብዚ ኣዲስ ኣበባ። ኣታ እዚ ወደይ ሰብ ዝኣስሩ ነይሩ ይህሉ ዶ ይኾን? ብህይወቱ ጥራሕ ይሃልወለይ። ደሓን ዶ ውዒሎም ኣቦ ቀሺ? ኣታ እዛ ጓለይ እውን ትሃልወለይ። ወላድ መኻን ኮይነ እታ ምስ ስድራይ ከም ዘይነበርኩ። ዋይ። ኣቦ ቀሺ። ኣታ፣ ኣታ ከመይ ዘለካ ርሑስ ጓንሳ? ከመይ ውዒልኩም ኢልካ ዘይትመጽእ? ኢለኩም እንዴ? ኣበይ ከመይ ውዒልኩም ኢልካ? ኣታ ከመይ ዝበሉ እዞም እንዳዘሩ ነገረኛታት ዝኾኑ ገዛ? እንታይ ገይረካ ልበይ ተምልኾኒ ልቢ ሓምሎ? ባዕ። ኣቱም ኣቦ ቀሺ ከመይ ውዒልኩም ኢለኩም ኣነ ንስኹም ኣይሰማዕኩምንን። ኣታ እቶባኻ በጊዕ ዓጊትለይ። ንስኻ ከዓ ኣብዚ ልበይ ክዘልመኒ ልብኻ ይዘነዊ። ርኹሳት ዝኾኑ ገዛ። ባዕ። ደሓን ደሓን ይፍቲ ይፍቲ ባቕሺ ይፍቲ ይፍቲ። ኣይ ናይ መን ገብሰን? ኣሳልሙኒ ኣሳልሙኒ። ኣሳልሙኒ። እወ እወ። ሕራ ወዲ ሓወይ። ኣንታ ወዲ ሓወይ ብሩኽ እንዲኻ ንስኻ። እባ ካልእ ዓመፀኛ እምበር ንስኻ ብሩኽ ኢኻ። ኣደንጊፅካና እንታ ወደይ ልቢ ለምዶ በለው ትእዝኒ እውን ይደክም ኣሎ። በሉ ኮፍ በሉ ኮፍ በሉ፣ ነገር እኔ ክዛረበኩም እየ መፅየ። ኣቦ ቀሺ። ኣቤት። ደሃይ ወድኹም ምሽ ናይ ደጀን ትጭነቑ ነይርኩም? ደጀን ወደይ፣ ደጀን ወደይ ተኣሲሩ፣ ተኣሲሩ ኣሎ ኢሎም ነይሮም። ብህይወት ጥራሕ ይሃልወለይ ዝወደይ፣ ብጣዕሚ ይሻቐል ኣለኹ። እወ፣ ሕጂ ደሃይ ናይ ደጀን ስለ ዝረኸብኩስ ክነግረኩም ኢለ እየ መፅየ። ኣታ ኣበይ እሞ ኣሎ? ኣይመፀን፣ ኣይመፀን። ደጀን ወድኹምሲ ኣዋሽ ኣርባ ተኣሲሩ ነይሩስ ሕጂ ንኣዲስ ኣበባ ሓሊፉ። እ? ካብ ኣዋሽ ኣርባ እስር ቤት ኣዲስ ኣበባ ሓሊፉ። ወደይ፣ ወደይ፣ ሓሊፉ። ወደይ፣ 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 ኣቱም ወደይ። ሓሊፉ ኢልኩም። ወደይ፣ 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 ወደይ። ኣቱም ሓሊፉ ኢልኩም እንዳ ሕደጉዎ፣ ሕደጉኒ። ኣቦ ቀሺ። ኣቱም መባስን ግን ተረዳእኒ፣ እንታይ ኮንኩም ንስኹም? ተረድኡኒ። ኣቱም መባስኹም ዶ ተረድኡኒ? እንታይ ኮንኩም ትነብዑ ኣለኹም? ኣይበኺን እዮም ዘለዉ ግዲ። ኣይበኺ ኣለኹ ኢልኩም ዶ ትበኺ ንስኹም? ኣቱም ኣቦ ቀሺ ጽንሑ ዶ? እንታይ ኮንኩም ትነብዑ ኣለኹም? ኣረ ግን ሰብ ኣይደኣ መስኹ ኢሎም በኺዮም ኣይበኺን እዮም ዘለዉ ግዲ። እሞ ይጸድፉ ኣለዉ ኢልኩም ዶ ምሰምኩ ትጸድፉ? ሰሙ ይጸድፉ ኣለዉ ኢልኩም ምሰምኩ ትጸድፉ? ኣነ ስምዑኒ፣ ንስኹም ስምዑኒ። ኣቱም መባስኹም ዶ ሕደጋኒ፣ በጃኹም ሕደጋኒ ስለ ዝጌር። ኣቦ ቀሺ፣ ንስኹም ተትሰምዑኒ ዶ ሰበባቲ? ስምዑኒ ንስኹም ኣቦይ። ኣነሲ ደጀን ወድኹም ኣዋሽ ኣርባ ተኣሲሩ ነይሩሲ ሕጂ ኣዲስ ኣበባ ሓሊፉ። ደዊሉለይ ጸኒሑ ነይሩስ እቲ ሓሊፉ ናብ ዓሪፉ ቀይሮምዎ ኢሎም ሰባት። እዋ። በቃ እዛ ዝብለኩም ካሊእ ኣነ ወላ ሓንቲ ዝዛረብኩም። ሓሊፉስ ዓሪፉ ኢሎም እዮም ዝበኺ ዘለዉ። በቃ። ኣቱም መሬት ስምዕና ማዝጌር ስማዕኹም። ስምዓና ወይዘሮ ሓይሎም። በስመ ኣብ ወወልድ ወመንፈስ ቅዱስ። እታ መዓንጣና ሒዝና በኺና። ስቕ እሞ በሉ ምህረይ። ምህረይ ስምዓናማ። ኣይሰማዕኹምን ዲኹም ዝበለኩም? ደጀን ወድኹምሲ ስልኪ ወቒዑ፣ ስልኪ ወቒዑ። ወቒዑ ቀቲሎሞ። ኣንታ ወዲ ሓወይ፣ ኣይሓቅኻ እንዲኻ ክትሃጉም። ኣቱም እሞ መስኽኒ ደስ ወላ ሕደጋኒ። ኣቱም ኣቱም ወይዘሮ ኪሮስ። ኣቱም ምህረይ፣ ወድኹም ደጀን ወድኹም ሄለው ክብል ደልዩ፣ ሄለው፣ ሄለው ክብለኩም ስልኪ፣ ሄለው። ኣበይ ኮይኑ ሞይቱ ዘይብለለ? ዋይ፣ ዋይ። ኣታ ወዲ ሓወይ ረዳለይ። ኣበይ ኣሎ ዲኻ ኢልካዮ? ኣቱም ኣቦ ቀሺ፣ ወድኹምሲ ኣዋሽ ኣርባ ተኣሲሩ ነይሩስ ኣዲስ ኣበባ ሓሊፉ እየ ኢለኩም ኣነ። ብዙሓትና ኣባለት ሬሳ። ኣቱም ስምዑኒ እንዶ ሕደጉ። ኣታ እንታይ ኢና ንገብሮ? ኣንቱም ምህረይ ስምዑና እንዶ እስኪ ስማዕኹም። ኣቱም ኣቦ ቀሺ ኮይንኩም ዲኹም ጸሚምኩም? በኺኹም ጎጊኹምና። እንታይ ኮይና ይጸምም ሰምዐ ከለኹም። ኣቦ ቀሺ፣ ስምዕዎን በጃኹም። ጽን እንዶ በሉ በጃኹም። ንእሽተይ ነተዝረኹም መስርሕዎ ሕጂ። ኣታ ዓሪፍ ኢልካ ተርደኒ ኣለኻ። ወድኹም ደሃይ ሒዘልኩም መጽየ ከራኽበኩም ይብለኩም ኣሎ። ወይለካ። ደጀን ወድኹምሲ። እ? ኣያይ መዓረይ እያ ናፊቐካ እየ እሞ ደውለለይ ኢልኩም ብስልኪ። ኣታ እንታይ ክትገብር ዓሪፍ ኢልካኒ? ኣቱም ኣቦ ቀሺ ብዓብይኹም። መኻይን መሸን ኣነ ሎሚ ዶ ቀቲሎሞም እያ፣ ሓሪዶሞም እያ ክበሃል እናሰማዕኹ ብላ ብሻቕሎት ልበይ ኣንጠልጢለ እናነበርኩ፣ እንታይ ኮንካ ደኣ ዓሪፈ ትብለኒ? ኣቱም ምህረይ ከምኡ ይበለኩምን፣ በስመ ኣብ በሉ። ከምኡ ማለት ሰማዕኹም ገለ ማርያም። ወይለይ። ኣታ፣ ሕዚ እዞም ሰባት ምስ ሞቱ ክትክሕደኒ? ኣታ ወላ ደሓን ዶ ኣይነበርካን? ሕጂሲ ደሓን ኣቦ ቀሺ። ብዙሕ እንዲኹም ኣድኪምኩምና። እንታይ እሞ ክንገብር? እ? ደኺምና ኢና፣ ዊ ደጀን ወድኹም ደዊሉሲ፣ ኣያያ መዓረይ፣ ብጣዕሚ እየ፣ ብጣዕሚ ናፊቐካ፣ ኣብ ዝቐረባ ግዜ ክመጽእ እየ ኢልኩም። ኔትወርክ ኸኣ ተኸፊቱ እዩ እኮ። ባይ፣ ኣታ ወደይ፣ ክንደዚ ዝኣክል ዘረባ ሒዝካ፣ እንታይ ገይረካ ልበይ እኳ እንተጸናሕካ። ባይ፣ በስመ ኣብ ወመንፈስ ቅዱስ። ልብና ዝመረቕናስ ንሕና። ባይ። ልብና እኮ ምሽት ኣበልኩምና። ወይለከ። ወይ፣ ወይ። ኣታ በረኸት ወደይ። ኣቤት ማማ። እንታይ ከበለካ? ከመይ ኣለኹ? እንታይ ይኾን ኣለኹ በለካ? ኣነሲ ደሓን እግዚኣብሔር ይመስገን ደሓን እየ ዘለኹ። ኣብዚ ቀረባ ግዜ ኸኣ ክመጽእ እየ። ኣያይ ግን ምስቲ ዘለዎ ሕማም ሃንደበት እንድሕር መጺአዮ ጥብ ኢሉ ከይስእኖ ምእንተሲ በጃኻ ቀልጢፍካ ንገረለይ ስለ ዝበለኒ። ኣሰይ፣ ኣሰይ። ጎበዝ፣ ጎበዝ እንዲ ዝወዲ ሓወይ። ለባም፣ ለባም እኮ ፍጥር ክብል ለባም ካብ ብህፃኑ። ሕጂ ግን ኣብ ዓደይ መፂአ ኣብ ትግራይ ክሰርሕ ከልምዕ እየ ደሊ ኢሉ። ሰይ፣ ለባም፣ ለባም እኮ ኣታ እዩ ወደቀ። ዝወዲ ሓወይ። ልምዓት ተጀሚሩ ዲኻ ትብል ዘለኻ? እወ፣ እወ ተጀሚሩ። በስመ ኣብ፣ ኣንታ እንታይ ዝገበረ ህዝቢ? ኣብራኹን መንከሱ ተጣቢቑ እናወዓለ ከመይ ገይሩ ከልምዕ ኣታ? እተን ረድኤት እኳ ኣትየን እያ፣ ኣትየን እያ ይበሃላ። ናብቲ ህዝቢ ኣይበጽሓን። እንታይ በሊዑ እሞ ኳዕቲ ክሽከም? እንታይ በሊዑ እሞ ክሽከም? እንታይ ዝገበረ ህዝቡ? ዝወደይ ካብ ብህፃንኩ ለባም እዩ። እወ። ዝወዲ ሓወይ ለባም እዩ። ብሓቂ ለባም እዩ። እ? ካልኦት ዘይክፈል ከፊሎም ዓዶም ገዲፎም ዓዲ ሃገር ይኸዱ ኣለዉ። እ? እዛ ሰላም ተኸፊታትና ኢሎም ዘይክፈል ከፊሎም እዮም ዝኸዱ ዘለዉ። እ? ዝወደይ ግን ዓደይ መፂአ ዓደይ እናሓለኹ ከልምዕ ኢሉ ይመፅእ ኣሎ ዝወደይ። ልቢ ግበሩ እዞም ደቀይ። እ? ዓድና ኣብ ዓድና እናልማዕና ኣብ ዓድና እናሓለና ንዓድና፣ እ? ዓድና ኣይንግደፍ እዞም ደቀይ። እወ። እወ፣ ሓቅኽን ኣለኽን ማማ። ሓደ ሓደ ሰነፋት መናእሰይ ዓዶም ገዲፎም ኣክንዲ ዓዶም ኮይኖም እቲ በረኻ ወፂኻ ግዳጅ ምፍፃም እሞ ይትረፍ፣ ኣብ ዓድኻ ኮይንካ ግን ኣብቲ ከተማ ድዩ ኣብቲ ገጠር ኮይኑ ድዩ ደጀነቶም ኣክንዲ ዘጠናኽሩ ዓዶም ገዲፎም ረራሕርሖም ዘይኽፈል ቅርሺ እናኸፈሉ ይኸዱ ኣለዉ። እወ፣ ብስሩ ኸ ንመን እዮም ዝገድፍዋ ዘለዉ እዛ ዓዲ? እወ፣ ወይዘሮ ኪሮስ ዘይሎማዓንቲ እኳ ኣነ ጽቡቕ ዘረባ ክዛረባ ኣይሰማዕኹኽንን። ብስሩ ትሰምዕ ኣለኻ ዶ ወዲ ሓወይ? እቲ መንእሰይሲ ንመን ገዲፍዋ ይኸድ ኣሎ እዛ ዓዲ? ካልኦት ሃፋትም ናይ ኢትዮጵያ ምሉእ መጺኦም ኣብ ትግራይ ኢና ነልምዕ እናበሉ ግደፎም እቲ ትግራዋይ ናበይ ገዲፎምና ይኸዱ ኣለዉ? ንሕና ጨንቀና ዘሎ እቲ ዘሎ መንእሰይ እቲ ዘልምዕ ናበይ ይኸድ ኣሎ እምበር ከምቲ ትብሎ ዘለኻ ኸኣ ካብ ብሱል ጥረ ይስኣኑን እኮ ኣብዚ ኮይኖም ኣብ ክንዲ ጽቡቕ ስራሕ ዝሰርሑ ብእምኒ እናገበሩ፣ ብኻራ እናገበሩ ሰብ 11 ሰዓት ከም ሓቋፊት ደርሆ ገዛ ኣትዩ እኮ ስራሕ ክሰርሕ ኣይከኣለን። ቤተክርስትያን ክስዕም ኣይከኣለ። ሰብ እኮ ኣታ ወደይ ቀትሪ ምድሪ እዩ ዝሞት ዘሎ፣ እንታ በረከት ወደይ። ኣንታ ገረማርያም፣ ኣንታ እንታይ ኢኹም ከምኡ? ቤተክርስትያን፣ ዝሰጋዕ መግደፍ ይብላ ጸኒሐን። ኣበይ ኣሎ መግደፍ ኣብ ቤተክርስትያን? እንታይ ተውሳኽና? ዘይስዕምና ኢና ንመጽእ ዘለና። ሰበይቲ ቀሺ እዚኣ መግደፍ እምበር መንደፍ የግንዮ ዘይበለት፣ እንታይ እዩ እና እዚ? ኣቱም ምህረይ፣ ሕልሚ ደርሆስ ጥራይ ምረዳእ ጌርኩም እምበር መግደፍ ዝበለ የለን። ናይ እንዳ መንደር ሙጭ በሊዕዋ። ምስ ነብሰይ፣ ምስ ነብሰይ፣ ምስ ነብሰይ ምህረይ። እራ፣ እራ ገረማርያም። እወ ወለዲ ሓቅኹም ኣለኹም። ቀትሪ ምድሪ ሰብ ይቕተል ኣሎ፣ ሰብ ይውቃዕ ኣሎ ንፈልጥ ኢና። ተጋደልቲ ኢና እናበሉ ሓደ ሓደ ሰባት ኣይሰኣኑን። ሓቅኹም ኢኹም። ከምታ ዝበልኩማ ኸኣ፣ ከምታ ማማ እውን ዝበልክና፣ ካብ ዓዲ፣ ካብተን ካልኦት ክልላት እናመጹ፣ ንሕናስ ኣብ ትግራይና ነልምዕ፣ ትግራይ ዓዲ ሰላም። ቀደሙ እውን ካብዚ በበሪርና ዓዲ እማትና ኸይድና ዘልምዕናሲ ተጋጊና ኢና። ናብ ሰላም ደልዮም። ናብ ሰብ ነጊርዎም። ሰብ ነጊርዎም ዝወደይ። ኣታ በረከት ወደይ። እዚ መንእሰይ እኮ ነነ ወይዘሮ ኪሮስ እኳ ምሸት ምሸት ዘጓንፈን ባዕለን ይፈልጦ እንዲና። ኣይ ኩሉ ግዜ እንዲና ኣብ ቡና መሰተና ነዕልል። ኣይ ወይዘሮ ኪሮስ። እወ። ኣነ እኳ ምስ ልምዓት ጉጅለይ ኩሉ ግዜ ዋርድያ ዝወጽእ፣ እ? ንወጽእ ናብ ምሸት ምሸት። ግን እቲ ናህና መንእሰይ፣ እቲ ናይ በዓልትና፣ እቶም ደቅና፣ እ? እቶም ከዲዖም ዝመጹ ዘለዉ ካብ ብጾቶም፣ ንሶም እዮም ዝርብሹና። ሰሰኺሮም፣ እዛ ንእሽተይ ሰላም ሰሚዕና ኣለና ኢሎም፣ እ? መስተ ከም ዘይፈልጡ ዓዕ እናበሉ እናሓደሩ ንዓና ዘጽሙና ዘለዉ፣ እ? እዞም ደቀይ፣ ልቢ ግበሩ፣ እ? ግዜ የዕሽኹም፣ እዞም ደቀይ። እወ። ወይዘሮ ኪሮስ። ኣንታ ዘይቲ መፂኡ ዶ ዝብላ ዘለዋ? እወ፣ መፂኡ ዘይቲ፣ ረድኤት መፂኩም። ስርናይ ከ? ዋላ ዓተር መፂኡ ክትወስዱ ኢኹም፣ ኣብዛ ቀረባ ግዜ። ግርም፣ ግርም ዝወደይ፣ ግርም። ኣንትን ወይዘሮ ኪሮስ፣ ሎማዓንቲ ብሱር መዓር ዝኾነ ዘረባ ኢኽን ተፍስሳ ዘለኽን። ኣንታ በረከት ወዲ ሓወይ፣ እቲ መንእሰይ እኮ ኣብ ክንዲ እሱ ዝሕልወናስ፣ ንሕና ሽማግለ ሰብኡት መንእሰይ ክንሕሉ እኮ ተኸኽ በልና ኣንታ በረከት ወደይ። እንታይ ኢኹም ትሓስቡ ዘለኹም ምስ ንስኹም መናእሰይ? ሓቅኹም ኣለኹም ወለዲ። ንሕና እውን እቶም ከምኡ ዝገብሩ ዘለዉ ሰባት ኣብ ሕጊ ዘቕረብናዮም ሰባት ኣለዉ። ገሊኦም ተወዲቦም ሰብ ዝቐትሉ፣ ሰብ ሃንጊ ዝገብሩ ሰባት ኣለዉ። 10 ቅርሺ ንኽወስዱ ኢሎም ሓደ ሰብ ሰብ እናቐተሉ እዮም ዝኸዱ ዘለዉ። ነዚኦም ከዓ ብዕቱብ ንሕናን ህዝብን ተወዲብና፣ መንግስቲ እውን ባዕሉ ጣልቃ ኣትዩ፣ ኢዱ ኣትዩ ይሰርሐሉ ኣሎ እዩ። ኣብዚ ቀረባ ግዜ ምልእቲ ሰላም ዝኾነ ትግራይ ኣብዚ ቀረባ ግዜ ክንርኢ ኢና። መንግስቲ ከዓ ትብሎ ኣዛርጋ። እወ፣ ሕጂ መፂኡ መንግስቲ ሲ እቲ ናይ ማእኸል ይቅርታ ንህዝቢ ትግራይ በዲለ ይብል ኣሎ። ይቅርታ። ክላ፣ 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 ህዝቢ ምስ ተወደአ እንታይ ክገብረና? እንታይ ማለት እዚ? እንታይ ይቅርታ ዝገበርካ ምስ ገበርካ? ጓዕ! ሓቅኹም፣ ሓቅኹም፣ ህዝቢ ምስ ተወደአ ይቅርታ ተኽገብረልና። ኣንቲ ወይዘሮ ኪሮስ፣ እቲ ወዲ ኸነስ ኣብ ሳልስቲ ዶ መፂ ሓቂ ርእየዮ ነይረ? እወ። ኣይረኣኽዎን። ናበይ ከይዱ? እናኩም ርኢኹሞ ነይርኩም። እወ። ኪድ፣ ኪድ ናብ ብጾትካ ኢለ ሰደዮ። እንታይ ክን ትሰዶ? ኣይ ከተማ ምልእታ፣ ኣብ ተጋዳላይ እንዳመልኣ ኩሎም ዶ ገዝኦም መፂኦም ኣለዉ። እታ ባጃጅ እውን ባይንቀሳቐሳ 2 ዓመት ኮፍ ኢላ ሓፂን ከዓ መራታ እዩ ምንቅስቓስ ምኸይድ ዝብል ይስርሑ ይጀምር። ኣታ በረከት ወደይ፣ እንታይ እዩ ሰብናስ ሰላም ኮይኑ፣ ሰላም ኮይኑ ይብሎ። እዚ ሰራዊትና ከዓ በቃ ኪዱ ተባሂልና ናብ ገዛና ሰላም ኮይኑ ኢሉ ካብቶም ብጾትካ ከዲዑ ይመጽእ ኣሎ። እንታይ እዩ እዚ ነገር? እንታይ እዩ ዝኾን ዘሎ ዝወደይ? ኣንታ በረከት እንታይ ይብላ? ኣዋጽኡ ተባሂልና ሎሚ እውን። ኣንታ እንታይ ኢና ጌርና? ቁመት ኣይግደፍና እንዶ። ኣቱም ኣቦ ቀሺ። ከመይ ኣምጺና ነዋጽእ? ናይ ኣንስቲ ናይ ማሕበር ናይ በዓለ ማርያም ናይ ኣንስቲ። እ? ናይ ኣንስቲ ኣዋጻ ተባሂለን ሕሩጭ። በዓለ ማርያም። ሕራይ፣ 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 ንስስ። ሕራይ፣ ሕራይ፣ ወዲ ሓወይ። ብዝጊ ጽናዕ፣ ብዝጊ ጽናዕ እምበር ኣነ ምስዚኦም ሓንቲ ደቂቕ ኮፍ ኣይምበልኩን። እምቧእ። እወ፣ ሓቅኹም ኣለኹም። ከምቲ ክትብልዎ ዝጸናሕኩም ሓደ ሓደ ሰነፋት ተጋደልቲ ኣይሰኣኑን። ካብ ኣሃዶም ከምቲ ዓንተቦ ዝበልኩኹም ፈፈሪሶም፣ ፈፈሪሶም፣ ፈፈሪሶም ይብተኑ ኣለዉ እዮም። እዚኦም ከኣ ሰላም ኮይኑ እዩ፣ ነናብ ዓድኹም ተመለሱ ተባሂልና እናበሉ ኩሎም ይፈርሱ ኣለዉ እዮም። መንግስቲ ግን፣ መንግስቲ ሰደደ፣ እታ ኣሃዱ ባዕላ እውን ኣይሰደደትን። እዚኦም ባዕሎም ሰኒፎም ፈሪሖም እዮም ዝምለሱ ዘለዉ። እምበር ኣየነይቲ ሰላም፣ ኣበይ ሰላም ዘለዋ ትግራይ ኣበይ ረጊጽና? ክንደይ መሬት ድየን ሓራ ዘይወጻ ዘለዋ? ቤት ጸላኢ ክንደይ መሬታት ድዩ ዘለና? ስለዚ እዚኦም ተሸዊዶም እዮም ዝመጹ ዘለዉ። ንስኽን እውን ከምኣ ጌርክን እንቋዕ ሰደድክኖም። እምበኣር መሞሊቖም እዮም ዝመጹ ዘለዉ? መሞሊቖም ሰኒፎም እዮም ባዕሎም። ስቕ በል ሰነፋት በሎም እዚኦም። እንታይ ከም ኣንበሳ ኣቲኻ ከም ቡኻራ ተሓቢእኻ ምውጻእኻ ኺዱ ናብ ግንባሮም በለኪ። እዋ። እወ፣ ሓቅኹም። ኣነማ ንቲ ወደይ እንታይ ክትገብር መጺኻ ምስ በልክዎ፣ ኪዱ ተባሂለ። በል ሃባ ወረቐትካ፣ ሃባ ወረቐትካ ርእየኒ። ወረቐት ማይ ተዋሂብናን ኪድ በል። ብታ ሽሉምካ ወጺኻ ዝኸድካ ብሽሉምካ ተመለስ ኢለ ኪድ ኢለ መሪቐ ሰዲደዮ። እ? ሓቅኽን ኣለኽን። መንግስቲ ባዕሉ እታ ርግእቲ፣ እታ ቅድሚ ሕጂ ዝነበረት ትግራይ ዘይኮነት፣ ካብኣ ብ10 ብ100 ዕጽፊ ትበልጽ ሰላማ ዝተሓለወ፣ ድሕንነታ ዝተሓለወ ትግራይ ከየረከበና፣ ዋላ ሓደ ሰራዊት ትሒም ኣቢሉ ከም ዘይሰድድ ባዕለይ ይነግረክን ኣለኹ። እወ፣ እወ ዝወደይ፣ ኣጆኹም ዞም ደቀይ። ንሕና እውን ከም ቀደምና ኣብታ ደጅንነትና መዓንጣና ሸጥ ኣቢልና ንሕና ኣደታትኩም ኣለና ከም ቀደምና። ዞም ደቀይ፣ ንእሽተይ ሰዓት እያ ቀሪብና፣ ኣንታ እንታይ ንእሽተይ ደጀን ግዜ። ደጀን ትብሉ? እንታይ ዝኾኑ እዚ ደጀን ወደይ? ኣቱም ምህረይ። ደጀን ወድኹም ይመጽእ ኣሎ እሞ፣ ዕምበባ ዓምብባ እሞ፣ ናይ ነጸግና ክንቅበሎ ኢና ንብል ዘለና። ኣበባ መጺኣ ዳ? እወ፣ እወ፣ መጺኣ ሕጂ። ትመጽእ ኣላ? እወ። ግርም ብደሓን ኣምጽኣያ ዝወደይ። እወ ዝወደይ፣ ኣነ ንቶም ሰራዊት ናይ እኽሊ ሰጣሐ እንድየ መጺአ፣ ተደሮ ከየብላሸወለይ ዘን ደቀይ። ቻው፣ ብሩኽ መዓልቲ። ሰናይ በዓላ ማማ፣ ሰናይ በዓላ። ብሩኽ መዓልቲ እወ። በል በረከት ወደይ፣ ኣነ እውን ከምቲ ሰብ ዝበሎ ደጀነተይ ጠናኺረ ምስ ዘሎ ሕብረተሰብ ኩሉ እናተማኸርኩ፣ እቲ ጅግና ሰራዊትና እንዶ ኣብ ድፋዕ ኮፍ ኢሉ ጸላእቱ ይምክት የሎን። ንሕና ኸኣ ብግንባር፣ ንሕና ኸኣ ብደጀን ኬና ነቲ ብግንባር ዘሎ ወድና፣ እቶም ሰራዊትና ኩሉ ክንሕገዝ ኣለና ዝወደይ። በሉ ምህረይ፣ ከይደ በሉ ጎይታ ምህረይ። ገብረማርያም። በሉ ከይደ ብሩኽ መዓልቲ። ክትከደ ዲኻ? እወ፣ እወ። ዋይ፣ ኣታ እሞ እንታይ እዩ እቲ እዝኒ ሎሚ ኮይኑ፣ ኮይና ዋዕዋዕ ኣቢልናኩም፣ ክብሪ ይሃበልና። የቐንየልና እንታይ። ደሓን ጽቡቕ እኳ ኣይገበርኩምና፣ ግን ደሓን። በሉ ይፍቲ፣ ይፍቲ በሉ። እ? ይፍቲ፣ ይፍቲ። ኣታ እዘን ከፍቲ እዚአን ኣትየን ዲኻ? ኣባይ ምህረይ፣ ኣታ ወዲ ሓወይ። ከይደ ምህረይ። ከፍቲ ኣትየን ይብሉ ኣለዉ። ኣቱም ኣቦ ቀሺ ከፍቲ ዘይበሉ። እንታይ እያ? ኣሳልሙኒ ይፍቲ ክስዕም እዮም ኢሎም። ዋይ፣ ዋይ፣ ገብረማርያም፣ እግዚኣብሔር ይፍታሕኻ። ኣዮ፣ እንታይ? እዞም ከይዶም ንስኹም ከኣ ናበይ ኢኹም ናብቲ ጥሙር? ዋይ። ሕጂሲ። እ? ደጀን ወድኹም ኣራኽበኒ ብስልኪ ስለ ዝበለኒ። ኣራኽበኒ? እወ፣ ኣብታ ጠረር እንድያ ትሰርሕ፣ ኣብታ እምባ። እወ። ኣብኣ ከይደ ከራኽበኩም። ዋይ፣ ንሩባ ንኺድ፣ ንኺድ ወዲ ሓወይ ንሩባ። ንኺድ ናብቲ ሩባ ዋላ።